ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኣብ ኤርትራ ፍትሒ ንምንጋስ፣ ህዝብታት ኤርትራ ብማዕረ ተኸባቢርና ንነብረላ ሃገር ክትከውን፣ ዓማጺና ስርዓት ህግደፍ ካብ ስልጣን ተኣልዩ ርትዕን ፍትሕን ክሰፍን፣ ህዝቢ ኤርትራ ወናኒ ኩሉ ጸጋታት ሃገርና ክንከውን መታን፣ ሎሚ እውን ከም ቀደም ብስኒትን ሓድነትን ብውሽጥን ብደገን ኮይንና ጉዳይና ብሓባር ክንከዶ እንኽእል ምትብባዕን ወንን ዘስንቕ፣ ሓቀኛ ሓበሬታታት ናብ ህዝቢ ዘቕርብ፣ ብሓጺር ማዕበል ናብ ኤርትራን ከባቢኡን ዝፍኖ ናይ ሬድዮ ፈነወ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ወፍሪ ቢተው ድሩዕ ምስ ህዝባዊ ድምፂ ይኣክል። ንዘለኣለም ተወፂዑ ዝነብር ህዝቢ የለን። ወፅዓ ኣካል ክሳብ ዝሃለወ ኣንጻር ወፅዓ ዝቃለሱ ህዝባውያን ክህልው ድማ ውሁድ እዩ። ክንዲ ዝኾነ እዩ ድማ ንሕና ኤርትራውያን ኣብ ዝሃለና ሃሊና ወፅዓ ኣለና ኣብ ዝብል ነጥቢ ብዝለዓለ ቁፅሪ ተሰማሚዕና ምህላውና ዘነጽር ድምፂ ይኣክል እነቃልሕ ዘለና። እቲ ካልእ ዝተርፈና ድማ ነቲ ብንጹርን ብቐዳምነትን ተሓታቲ እዚ ጸዊኻ ዘይውዳእ ሽግርን ክፋእን ዝኾነ ስርዓት ህግደፍን ብኸመይ ዝበለ ሜላ ወይ ስልቲ ቃልሲ ንገጥሞ ኣብ ዝብል ዝለዓለ ብልሓት ዝሓትት ቀራና ደው ኢልና ምህላውና ክንሓብእ ኣይግባእን። ይኹን እምበር ብኽንድቲ ንሃገርና ዘለና ሓልዮት፣ ብኽንድቲ ንህዝብና ዘለና ርህራሄ ምዃኑ ደውታና ብምስትብሃል ደለይቲ ፍትሒ ሕድሕድና ክንቀራረብ ካብ ትማሊ ንላዕሊ ድማ የድልየና ኣሎ። ወፍሪ ይኣክል ብድምፂ ክንቅጽልን ናብ ዝተረፈ ዕማምና ዘሰጋግር መድለ ክኸውን ክንጥቀመሉ ይግባእ። በቶም ኣብ ግዜ ለውጢ ክኽሰቱ ይኽእሉ እዮም እንብሎም ተርእዮታት ስግኣታት ማለት ስናርዮታት ካብ ዝግባእ ንላዕሊ ምፍርሁ ድማ ህግደፍ ዝሕብኣሉ ዓቢ በዓቲ ምዃኑ ገምጊምና ነቶም ንስግኣቶም ውዲታት ህግደፍ ከምዚ ብድምፂ ይኣክል ተወሃሂድና ዘለና ንብድሆታት ለውጢ እውን ብዝመጽዎ ኣጋጣሚ ክንገጥሞም ከም እንኽእል ድልውነትና እንተነርኢ ጉዕዞና ናብ ሓርነት መንገድና ናብ ድበ ኣምበገናዊ ስርዓት ህግደፍ ኣዝዩ ምቐረበ እሞ ዝያዳ እንታይ ክንገብር ከም ዘለና ምበርሃልና። እቲ ብማዕዶን ብመሸንጎጓ ቃላትን ኮይኑ ዘሎ ኣበርክትኡ ዘይነዓቕ ቃልስና ዝተርፎ ክምላእ ብግልጺ ምተዛረበ፣ ምተነበበ። እቲ ካልእ ዘሐጉስ ብልጫና ድማ ዋላ እኳ ብትርፊ ግዜናን ክንድቲ ዝድለ ኣይኹን እምበር ንስርዓት ህግደፍ በብዝመስለና ስልቲ ንትኹትኾ ምህላውና እውን እቲ ካልእ ብልጫ እዩ ክበሃል ይከኣል። ሓድነት ኤርትራውያን ንፍትሒ እምበኣር መቃልስቲ መላእ ደለይቲ ፍትሒ ኤርትራውያን ምዃንና ንኣምን። እዚ ነተሓሕዘኩም ዘለና ጽሑፍ ድማ ብስም ክልተ ጀጋኑ ኤርትራውያን ካብ ቃላት ሰነዳቶም ብዝተወስደ ናይ ይኣክል ድምጾም ተኾልኪሉ ወፍሪ ቢተው ድሩዕ ኢሉ ብምስማይ ን11 ኣዋርሕ ክንቀሳቐስ ዝጸንሐ ኣካል መልሚሉ ዝከኣሎ ክገብር ምጽንሑን ናብ ካልኣይ መድረኹ ዘሰጋግረሉ ደረጃ በጺሑ ምህላውን ብሩህ ክንገብሮ ንደሊ። ወፍሪ ቢትየው ድሩዕ ብሃውሪ ዘይኮነ ብርድኢት እዩ በቲ ጅግና ቢትወደድ ኣብርሃ ዝያዳ ዝፍለጠሉን ርእስኻ ምኽኣል ዝብል ጭርሖ ኣብ ግብሪ ንኽውዕል ብመሪሕ ዝተሰዋኣሉን ከባቢታት ክንጅምሮ ዝተበገስና፣ እዚ ካብ ከባቢታት ጀርበት፣ ሃዳሙ፣ ብማይ ቆቋሕን ምኩቲ፣ ደንስ ሩባ ጉልጉላን ኣብ ከባቢታት መዓስከራትን ደንበታትን ክሳብ ደርሰነይ ዝበጽሕ በራሪ ወረቓቕቲ ብምዝርጋሕ ዕለት 22 ሰነ 2018 እዩ ጀሚሩ። እዚ ስራሕ ብመልክዕ ዜና ኣብ ግዚኡ ብሜድያታት ኣብ ዝዝርግሓሉ እዋን ኣዝዮም ብዙሓት ደለይቲ ፍትሒ ምስ ቅቡል ምኽኒት ኣሰንዮም ስራሕ ክንቅጽሎ ናብ ሚድያታት ምቅልሑ ግን ጽቡቕ ከም ዘይመጽእ ስለ ዘለቦምና ብስራሕ ክንዛረብ ፈቲና። ክንዲ ዝኾነ ብድሕሪኡ ከረን፣ ባጽዕ፣ ኣዳቤቶ ኣስመራ፣ መንደፈራ ብመልክዕ ደብዳበ ድማ ዓሰብ፣ ባረንቱ ዝርከበአን ከባቢታትን ከተማታትን ሃገርና ክሳብ ዕለት 22 ጉንበት 2019 ብቐሊሉ ብዘይምዘን ኣበርክቱ ክሰላሰል ጸኒሑ ምንባሩ ንሕበር። እዚ ወፍሪ ቢተው ድሩዕ ክበሃል ዝተመርጸሉ ምኽንያት ድማ ሰነዳት እዞም ጀጋኑ ከም ዝሕብሮ ንውዲታት ኢሳያስ ንምኽሻሕ ዝግብኦ ሚዛን ብምቕማጥ ብዲሞክራሲያውያን ልዝብን ቃላቶም ኣብ መድረኾም ይኣኽለካ ይብልዎ ምንባሮም ዝሕብር ሰነድ ኣብ እዝኒ ኩልና በጺሑ ስለ ዘለዓዓለና እዩ። እዚ ወፍሪ ንሓደ ዓመት ክቕጽል ዝተዋህቦ መደብ ቅድሚ ምጥንቃቑ ናብ ካልኣይ መድረኽ ዘስግሮ ደረጃ ረኺቡ ብምህላዉ ድማ እዚ እዋን ብሰነድ ደረጃ ዘውፅኦ ዘሎ። እቲ ን11 ኣዋርሕ ዝተዘርግሐ ወረቓቕቲ ብዝተፈላለየ ሕብሪ ቆጽሊ ወረቐት ኮይኑ ትሕዝትኡ ከይቀየረ ከምዚ ብስእሊ ቀሪቡ ዘሎ እዩ። ንኹልኹም ናይ ይኣክል ድምፂ ኸነስምዕ ዝዓደምኩምና ደለይቲ ፍትሒ እሞ ካብቶም ብመልክዕ ፌስቡክ ቪድዮ ላይቭ ክንመጻኩም ዘይከኣልና ምስቶም ብቕዳሕ ዝመጹኹም ጸብጺብኩም ንኽትቅበሉና በዚ ደረጃ ንወሃሃደኩም ምህላውና ባህ እናበለና ንዕድሜኹም ኣዚና ነመስግን። ውድብ ሓድነት ኤርትራውያን ንፍትሒ 31 ጉንበት 2019 ክብርና ክምለስ ሓቢርና ንቃለስ። ይኣክል። ይኣክል ተኣልየልና ሎምስ ዒፊኑና ተወዲእና ሕጅስ ይኣክል እባ ንብዓትና ክንሕብስ። ቀደም ቀደም ገርሂ ልብና እምነት ዘግዘመ ቅኑዕ ልቦና ባላ መልሓስካ ሕማቕ ፈደኸና። ይኣክል እወ ሕሰም ጭቆና፣ ኢድና ኣይንጣመር ኣይንጸበ ማና፣ ጻህያይ ጎልጓሎ ንልግሰ ባዕልና። ጸረርታ ንብዓት ክነጽፍ መታን፣ ዳግም ካይድገም ናይ ቀደም ስሕታን፣ ነቒሕና ንዳሎ ንናይ ጽባሕ ብርሃን። ጸሓይ ኣብ ምብራቓ ጸልማት ዝመረጸ፣ በራሕ ክንሱ ብኻራ ዝላጸ፣ መዓር ተሓሲሙ ዕረ እንተልመጸ፣ ይውእካ ሓወይ ብጸልማት ቃጸ። ጥዑም መኣዛ ሽውሽውታ ንፋስ፣ ዘበነ ደስታ ዕልልታ ታሕጓስ፣ ጽምብል ዝተረፎ ሽሻይ ጥራይ ምፍሳስ። ፍትሒ ኢሉ ዝወፈረ ሓቂ ኣቓሉ፣ እህህታ ከልግስ ካብ ስሩ በንቂሩ፣ ነብሱ ዝኣመነ ክዕወት ምዃኑ። ይኣክል ኣርኪቡ ናይ ሓባር ዜማ፣ ንፍትሒ ንሓቂ ንሓንቲ ዕላማ፣ ዓቢ ኮነ ንኡስ ኩላ በል ማማ። ብቐዳምነት ልባዊ ሰላምታይ ተቐበሉ። ሃገርን ህዝብን ሓደ ዝተተሓሓዘ ዘይነጻጸል ትርጉም ዘለዎ እዩ። ብቐሊሉ፣ ሓንቲ ሃገር እቶም ኣብኣ ዝነብሩ ህዝቢ እዮም ሃገር ዘብልዋ። ብዘይክኦም ሓደ ጥራይ እዩ፣ መሬት እዩ። ስለዚ ሃገር ክንብል ከለና ህዝቢ ንብል ኣለና ማለት እዩ። ሓንቲ ሃገር ትበሃል እምበኣር እቶም ነበርታ ዘጠቓለለት ኣካል ናይቶም ነባርታ ዝኾኑ ህዝቢ እያ። ንዓና ንኤርትራውያን ግን ነዚ ብግቡእ ከይንፈልጦ ዝዕንቅፍ ድሕረ ባይታ ስለ ዘለና ኩሉ እንቃለሶ ኣተሓሕዝኡ ኣይንኽእሎን። ብኡ ምኽንያት ድማ ቃልስና ካብቲ ዝግብኦ ንላዕሊ ግዜ ይወስድ። ውጽኢቱ እውን ከምቲ ዘድሊ ኣይኸውንን። በዚ ምኽንያት ከኣ ኢና ቃልሲ እናተወራረሰ ኣብ ቃልሲ ዓቢና፣ ንደቅና ከኣ ኣብ ክንዲ ራህዋ እቲ ኩሉ ዓይነት ሽግራት ከም ጥሜት፣ ውግእን ምዝንባላትን ማለት እዚዩ ክትብሎ ዘይትኽእል ሕብረተሰብኣዊ ፋሕፋሕ ዘስዕብን ንሃገር ከኣ ከም ዘይትትስእ ገይሩ ዘዕኑን ኣብ ልክዑ ንኽትመልሶ ከኣ ሓያል ኩሉ ዓይነታዊ ቃልሲ ዘድልዮ ሽግር ኢና ነውርሶ ዘለና። ስለዚ ንድሕሪ ሕጂ እውን እንተኾነ ነቲ ዘዕንቅፈና ዘሎ ብግቡእ ፈሊጥና እንተዘይፈሊጥናዮ እሞ ቅኑዕ ኣገባብ ቃልሲ እንተዘይሒዝና፣ ወላ እቲ ብሕጂ እነካይዶ ቃልስን ዘለና ትጽቢትን እውን እቲ ትጽቢት ጥራይ ትጽቢት፣ እቲ ቃልሲ ድማ ጥራይ ቀጻሊ ኮይኑ እዩ ክተርፍ። ብዘይ ስምምዕ ቅኑዕ ኣገባብ ቃልሲ ምሓዝን ኣብ እንበጽሖ ደረጃን የብልናን። ብሓጺሩ ኣጸቢቕና ክንሓስበሉ ዘድልየሉ ኩነታት ኢና ዘለና። ስለዚ ነቲ ዘየረዳድእ ብግቡእ ክንፈልጦን እንታይ እዩ እቲ ከይንረዳዳእ መሰናኽል ዝኾነና ዘሎ ድሕረ ባይታ ክንግምግሞን ንዕኡ ኣጽኒዕና ነቲ ኣገባብ ቃልስና ብግቡእ ክንሕዞን እዩ ዝግባእ። እንተዘየለ ጌና ኣብ ሸንኮለል ኢና ክንነብር። ስለዚ ኸኣ ነቲ መሰረታዊ ዕንቅፋት ንፍለጦ እሞ እቲ ክፍወስ ዘለዎ ድሕረ ባይታ ንፈውሶ ይብል። ንሕና ብሰንሰለታዊ መግዛእቲ ላሕ ዝበልና ህዝቢ ኢና። እቶም ዝተባራረዩልና ባዕዳውያን ገዛእቲ ኸኣ ከም ዝግባእ ጌርና ብዛዕባ ሃገራውነት ይኹን ካልእ ንኸይንፈልጥ ዝግበር ናይ ኣካይዳ ወይ ምሕደራ እዚ ዝበለ ሕመቕ ኣተሓሕዛ ክንግዛእ ከም ሕሱም ክንሽቅጥን ስለ ዝጸናሕና ልዕሊ ዝኾነ እናተቓለስና ሽግርና ምፍታሕ ስኢንና ንነብር ኣለና። ብዛዕባ እቲ ብገዛእትና ንኸይንምዕብል ዝዕንቅፍ ሰረት ዝኾነ ድሕረ ባይታ ክንርኢ እንተኾይኑ፣ ንኣብነት ጣልያን ክገዝኣና ከሎ ሰብ ካብ ራብዓይ ክፍሊ ንላዕሊ ክመሃር የብሉን ኢሉ ወሲኑ። ንኽልእኹና ግን ብዝተወሰነ ደረጃ ቋንቋኦም ምሂሮምና። እዚ ኸኣ ንኣታቶም ካብ ምግልጋል ዝሕግዝ ኮይኑ፣ ሸቃሊኦም ኮንካ በተን እትረኽበን ቁሩብ ገንዘብ ከም ትነብር እምበር፣ ካብኡ ሓሊፍካ ብዝኾነ ይኹን መንገዲ ካልእ ፍልጠት ከይተጥሪ እሞ፣ ንኹሉ እቲ ኣብ ልዕለኻ ዝሓስብዎን ዝገብርዎን ከይትፈልጦ እዩ። ብሓጺሩ፣ ካልእ ብዙሕ ንኸይትፈልጥን ከይትምዕብልን ዝለዓለ ደረጃ ትምህርቲ ክመሃር ኣይፈቕዱን። እንግሊዝ ክገዝእ ከሎ ኸኣ ትምህርቲ ሂቡ፣ ግን ኤርትራውያን ንኸይሰማምዑ ሓያል ዝኾነ ንኹሉ ግዜ ዘየሰማምዕ ኳና ንኽነብር ዝገብር ኩነታት ከተኣታቱ ኣበርቲዑ ሰሪሑ እዩ። እንግሊዛውያን ምንም እኳ ትምህርቲ እንተመሃሩ፣ ነቲ ሃገር ባዕሎም ብረት እናሃቡ ሽፍትነት የተባብዑ ነይሮም እዮም። እዚ ኸኣ ንኤርትራውያን ዓዲ ቅትለትን ንቕትለትን ኮይና ከም እትተርፍ ዝገብር እዩ ነይሩ። ኮነ ኢልካ ኸኣ እዩ ዝግበር ነይሩ። ህዝቢ ኤርትራ ዘይከኣል ብርቱዕ ህዝቢ ኮይኑ እምበር፣ ተረፍ ዘይብሉ ምጠፍአ ነይሩ። እንግሊዝ ሽፍትነት እናማዕበለ ነንሕድሕዱ ክጣፋእ ዝገብሮ ፈተነታት፣ ከምኡ እውን ኣስላምን ክርስትያንን ተባሂሉ ስሩ መሰረቱ ክሳብ ዝበርስ ምተጨራረሰ። ሃገር እውን ኣብ ክልተ ምተኸፍለት። ኤርትራ ትበሃል ምናልባት ኣይምሃለወትን። ግን ህዝቢ ኤርትራ እቲ ናይ ነዊሕ መሰረት ዝነበሮ፣ ካብ ናይ ኣቦታቱ ዝወረሶ ልቦና ዝውንን ስርዓት እውን ዝፈልጥ ህዝቢ ስለ ዝነበረ፣ ብቓልሱ ሃገሩ ምስ ወሰናስን ሓልዩ ከም ሃገር ኣድሒንዋ ጸኒሑ። እቲ ብባዕዳውያን ብሕልፊ እኳ ብእንግሊዛውያን ንኹሉ ግዜ ከይንሰማማዕ ዝሰረትዎ ድሕረ ባይታ፣ ብብረታዊ ቃልሲ ህዝቢ ኤርትራ ምስ ተጀመረ ሰረት ኮይኑ ጸኒሑ፣ ኣብ ክልተ ተኸፊልና ከም ንዋጋእ ገይሩና እዩ ክበሃል ይከኣል። ምኽንያቱ እንግሊዛውያን ወላ እውን እቲ ፌደራላዊ መንግስቲ ኤርትራ ክቐውም እንከሎ ጸገም ዘስዕብ ነይርዎ እዩ። እንግሊዛውያን ንኤርትራውያን ናይ ኣስላምን ክርስትያንን ጥሙር መንግስቲ ገይሮም ምስ ኢትዮጵያ ብፌደሬሽን ኣሳሲሮም ክገድፉና ከለዉ ሓዊ ደጒሎም እዮም ከይዶም። እቲ መደብ ወላ እውን ብወግዒ እንተዘይፈለጥናዮ፣ ኣስላም ክስታን ብዝብል እቲ ሓዊ ምስ ተባርዐ፣ ኢትዮጵያ መጥፍኢት ሓዊ ኮይና መጽያ ንኤርትራ ክትሕዛ እዩ ዝነበረ። እምበኣር ኣብ ኤርትራ ሰላም ሰፊኑ፣ ህዝብና ንሓዋሩ ቀሲኑ ብናጽነት ክነብር ከም ዘለዎ ዝሓሰበ ኣይነበረን። ክሳዕ እንግሊዛውያን ንሃይለ ስላሴ ኤርትራ ምስ ኢትዮጵያ ኣብ ውሽጢ 10 ዓመት እንተዘይሓቢራ፣ ደሓር ሽግር ክመጸካ እዩ ኢሎሞ ዝብል ዘረባ ናይ ጎደና ይስማዕ ነይሩ እዩ። ንሱ ሓቂ እንተኾይኑ፣ ኣረኪብናካ ኣለና፣ ኣይትሕመቕ ከም ዝበልዎ ዘስምዕ፣ ኣይ ዘሕብር ኣበሃህላ እዩ። ደሓር ከኣ እቲ ኩሉ ሻዕ ዝበሃል ዝነበረ ኣብዚ እዋን እዚ ሓቂ ኮይኑ ንረኽቦ ኣለና። እዝጊ ክገብር ጸሓይ ወርሒ ይነብር ከም ዝበሃል፣ እቲ ህዝቢ ፈደራላዊ ውልቁ ተቐቢሉ፣ ክሳዕ እንግሊዛውያን ካብ ሃገር ዝኸዱ ስቕ ኢሉ ስለ እተዓገሰ ግን፣ እታ ሃገር ከምታ ዝነበረታ ምስ ኢትዮጵያ እተጸግዐት ሃገር ኮይና ተሪፋ። ባዕልና ክንውንና ኣለና። ናብ እታ ካብ ንግሆ እንደልያ ናጽነት ክንሰግር እዩ ነይሩ ተስፋና እምበር፣ ምስ ኢትዮጵያ ክንመሓደር ወይ ምስ ኢትዮጵያ ክንሕወስ ድልየት ኣይነበረናን። ብዓንተብኡ እውን ብውክልና እተመሓድረና ሃገር ኣይንደልን ኢልና፣ እዚ ድማ ብረታዊ ቃልሲ ጀሚርና፣ ባዕልና ክንመሓደር ዘኽእል ኩሉ ዓቕምን ፍልጠትን ዘለና ህዝቢ ኢና ኢልና ተቓሊስና። ግን ኣብ ጉዕዞ ተወዲእናስ፣ ቃልስና ተዓዊቱ ፍረ ምስ ኣምጸአ እውን ኣብ ምሕፋሱ ሰኒፍና፣ ብኡ ኸኣ ናብ ካልኣይ ጸገም ወዲቕና ንርከብ። እዚ ሓደ ካብቲ ዘይምስምማዕና ዘስዓበ እዩ። እቲ ዘይምስምማዕና ኸኣ ጌና ኣብ ቦትኡ ኣሎ። ስለዚ እቲ ናይ ምጽራይ ስራሕ ጌና ይጽበየና እዩ ዘሎ። ስለዚ ድሕሪ ሕጂ እቲ ብቓልስና ክዕቆብ እንደልዮ ኣብ መፈጸምታ ክበጽሕ ዝኽእል ኩልና ሓድሕዳዊ ምትእስሳርን ሓድሕዳዊ ፍቕርን ምክብባርን ከም ዝህልወና ጌርና ብሓባር እምቢ ንሕመቕ ስርዓት ኢልና ባዕልና ዋናታት ጉዳይና ክንከውን እዩ ዝግባእ። ድሕረ ባይታና እቲ ዝዓበየን ኣጸጋምን መሰናኽል ኮይኑ ስለ ዝጸንሐ ጌና እውን ኣብ ቦትኡ ስለ ዘሎ ጌና ዋናታት ሃገር ክንከውን ኣይከኣልናን ወይ ኣይበቓዕናን ዘለና። ንድሕሪ ሕጂ ዝኸውን ብቕዓት እውን ዘጥረና ኣይንመስልን። ምኽንያቱ ብጀካ ምውቕቓስ ብዛዕባ ፍታሕ ዝዛረብ ሰብ የልቦን። እንተስተውዒልናዮ ሃገር ዋናኣ ሓደዩ ኮይኑ ዘሎ። እንተስተውዒልናዮ ሃገር ዋናኣ ሓደዩ ኮይኑ ዘሎ። ኣብ መንግስትነት ዘይሰገረ ባይቶ ዘይብሉ ሕጊ ዘይብሉ ስለ ዝኾነ እቲ ኩሉ ዝገብሮ ናይ ዕብዳንን ሱር ዘይብሉ ደኣዩ እምበር ብኣዋጅ እውን ሃገር ናተይ እታ መንግስቲ እውን ናይ ብሕተያ ኢሉና እዩ። ነቶም እዚ ዘይርድኦም ንዑ ግዳ ሓደ ኮይንና ነዛ ሃገር ናብ ቦታኣ ንምለሳ ንበሎም። ናይ ኩልናያ ግን ተዘሚትና ከም ዘለና ከማና ገይሩ ኣይተረድኦምን ዘሎ እምበር ንሳስ ከይዳያ ዘላ። ፍለጥዎ፣ ተዘሚትና ኢና ዘለና ንበሎም። ኩልና ነዚ ምስ ፈለጥና ሓቢርና ንዓማጺና ኣባሪርና ብሰላም ኢና ንነብር እንኽእል። ሽግርና ሓደ ንሱ ጥራይ እዩ። ርግጽ እዩ እታ ኣቦታትና ዘጽንሑልና ናትና እያ ነይራ። እቶም ገዛእትና ኸኣ ናትናያ ኣይበሉናን። ርግጽ እዩ ኣብ ትሕቲኦም ከለና ብሕጊ ኣቦታትና እናተመሓደርና ኣብ ልዕሊ እቶም ክልተ ዘይነጻጸሉ ኤርትራን ህዝባን ይገዝኡ ነይሮም እዮም። ይኹን እምበር ነቲ ዝነበረ መግዛእቲ ኣቦታትና መግዛእቲ እዚኦም ገዚኦም ኣኺሉ ክሳብ ዝኸዱ ጥራይ እዩ እምበር ባዕዳውያን ስለ ዝኾኑ ውዒሎም ሓዲሮም ንዓዶም ክኸዱ እዮም ኢሎም እዮም ዝኣምኑ ነይሮም። ሓቆም ከኣ ኮይኖም። እዚ ኮይኑ እቲ ካብ ኣቦታትና ኣትሒዙ ዝነበረ ናይ መግዛእቲ ሕሰም መሪሩና ንምንታይ ናይ ዘዝመጹ ዘይንፈልጦም ባዕዳውያን ገዛእቲ ግዙኣት ንኸውን ኢልና ድማ ተገዛእቲ ኣይንኸውንን እምቢ ኢልና ንቃለስ። ኣይሓመቕናን ከኣ ከምቲ ዝደለናዮ ጌርና ማለት ንገዛእቲ ብጽንዓት ተቓሊስና ነንዓዶም ነባርሮም። ጸሓፊ በላይ መስፍን። ተጋደለ ጻማይ ከይበለ ንእስነቱ። እምበኣርከስ ክቡራትን ክቡራንን ሰማዕትና ንሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።